ኢሳያስ ነዚ ኣኼባ ክፅውዕ ድሌት ከምዘይብሉ ምስ ተነፈረ ኣባላት ናይዛ ኮሚቴ ንመሪሕነት ዘርፊ ህግደፍ ኣጣሚ መሓመድ ስዒድን የማነ ገብረኣብን ብዛዕባቲ ግዜኡ ዝኣኸለ ኣኼባ ንምክያድ ሓንቲ ዝርዝር ኣስማት ኣባላት ሃገራዊ ባይቶ ዝሓዘት ቅድዒ ኣዳልዮም ናብ ኩሎም ኣባላት ብምምሕልላፍ ኣኼባ ክካየድ ሓተቱ። እዞም ኣብ ላዕሊ ዝተጠቕሱ መሪሕነት ሰርፊ ህግደፍ ግን ነቲ በዛ ኮሚቴ ዝተወስደ ስጉምቲ እዚ ኣገባብ ህዝባዊ ግንባር ኣይኮነን ክብሉ ባልታዊ ዓይኒ ረኣይዎ። ድሕሪ ምባል ኣኼባታት ማእከላይን ሃገራውን ባይቶ ዝፅውዕ ኢሳያስ ስለ ዝኾነ እቲ እንኳ መራፂ ንሱ ክሳብ ነፃ ዝኸውን ምፅባዩ ጥራሕ እዩ ክብሉ ብኣሽካዕላን መለሱ። ብድሕሪዚ ኣባላት ናይዛ ኮሚቴ ኣብ ቅድሚኦም ሓደ መራፂ ጥራይ ተረፎም ንሱ ድማ ናብ ህዝቢ ምውራድ ነበረ። እዚ ድማ ነታ ፍልጠትን ቅልዕትን መልእኽቲ ዘርግሕዋ ኣብተን ነዊሕ ዘይፀንሓ ብሕታውያን ጋዜጣታት እውን ብዛዕባ እዚ ጉዳይ እዚ ብዙሕ ተፃሒፉን ተተንቲኑን እዩ። ኣብቲ እዋንቲ ህዝቢ ሓቂ ብመንገዲ ናይተን ጋዜጣታት ንምርካብ ሓንቲ ሕታም ጋዜጣ ንምግዛእ ይቀዳደሙን ኣብሪጋ ተሰሪዖም ንነዊሕ ሰዓት ይስለፉ ነበሩ። እዚኣዚ እቶም ሰብ ጉዳይ ምስተን ጋዜጣታት ነቲ ጉዳይ ንምንፃር ሰፊሕ ቃለ መጠየቃት ኣካየዱ። እዚ ከዓ እዩ ንኢሳያስ ኣሰንቢዱ ንኽኣስሮም ዘገደደ። ኣንጻርዞም ሰባት እዚኣቶም ዝቐንዐ ዝኾነ ይኹን ክስተታት ኣይነበረን። ከድዓቅተ ዝኾኑ ነይሮም እውን ስለምንታይ ኣብ ቅድሚ ሕጊ ቀሪቦም ግቡእ መቕጣዕቶም ዘይወስዱ? ብርግፅ እዞም ሰባት እዚኣቶም ከድዓት ኣይኮኑ፣ ንኢሳያስ ግን ብማሕንቆ ሒዞሞ ነይሮም እዮም። ኢሳያስ ብዘይናሕስያ ዘይሓላፍነታውን ኣዕናውን ስሕተት ምፍፃሙ ሓላፍነት ናይ ዝጥፍኣት እዚ ድማ ክስከም ምተገብአ ነይሩ። ኣብዚ ብጉርባ ባድመ ዝተካየደ ደማዊ ኩናት ዋላ እኳ መንግስቲ 17,000 ከም ዝተሰው ይዛረብ ዳኣ እምበር እቲ ሓቀኛ ቁፅሪ ግን 40,000 እዩ። ስለዚ ኢሳያስ ኣንጻር ጉጅል 15 ዝወሰደ ስጉምቲ ካብ ተሓታትነት ንምህዳም ዝዓለመ ነበረ። ህዝቢ ኤርትራ ድማ ነዚ ጉዳይ እዚ ኣፀቢቑ ይፈልጦ እዩ። ኢሳያስ ነዚ ጉጅለ ብክድዓት ከፀልሞ ምኩታኑ ነቲ ከዊልካ ዘይክወል ሓቂ ካብ ዓይን ህዝቢ ንምኽዋልን ንምጉልባብን ዝዓለመ ዘመተ እዩ። ዋላ እኳ ኢሳያስ ነዞም ሰባት ከዲዖም ክብል ይክሰሶም ዳኣ እምበር ነቲ ዝፈፀሞ ናይ ክድዓት ገበና ኣመልኪቱ ግን ዘቕረቦ መልትዖታት ብፍፁም ኣይነበረን። ከም ኣምባሳደር ኤርትራ ኮይነ ኣብ ቻይና ኣብ ዝነበር ኩሉ ግዜ ሚኒስተር ዕዮን ሚኒስተር ቁጠባን ብስራሕ ኣብ ቻይና ናይ ስራሕ ዕደት ንምፍፃም ኣብ ዝተረኽብሉ ኣጋጣሚ ንጉዳይ ምእሳር ናይዞም ኣባላት ጉጅለ 15 ኣመልኪተ ስለምንታይ ተኣሲሮም ክብል ሓተትክዎም። ሚኒስተር ዕዮ እዞም ሰባት ኣብ ምእዋጅ ናይቲ መልእኽቲ ተሃዊኾም፣ ስለዚ ንኢሳያስ ይቕሬታ ክሓትዎ ይግብኦም ነይሩ ክብል መለሰለይ። ኣነ ድማ ተቐቢለ ንምንታይ ንኢሳያስ ይቕሬታ ይሓቱ? እዞም ሰባት እኮ ንኢሳያስ ኣኼባ ሃገራዊ ባይቶ ክፅውዕ ብተደጋጋሚ ተወቂሶም እዮም። ኢሳያስ ብኣሉታ ምስ መለሰሎም ድማ ናብዚ መደምደምታ ክበፅሑ ተገዲዶም። ንሱ ካብ ኣበዮም ድማ ነዚ ጉዳይ ናብ ህዝቢ ከውርድዎ ግድነት እዩ። ሚኒስትሪ ጉዳይ ወገደትን ገበናዊ ጥርጣሬታትን ዝተኣሳሰረ ኣይነበረን፣ እንታይ ደኣ ኣብ ፖለቲካዊ ጥርጣሬታት ዝተሰረተ ነበረ ክብል መለሰለይ። ወሲኹ ፖለቲካዊ ኣፈላላይ ኣሎ፣ ኢሳያስ ግን ነዚ ክምክቶ ይከኣለን በለኒ። ይኹን እምበር ብርኢቶ ናይዚ ሚኒስተር እቲ ጉዳይ ካብ ፖለቲካዊ ኣፈላላይ ዝመንጨወ ዘይምርድዳት እንተነይሩ ብፖለቲካዊ ዘተ ክፍታሕ ምተኸኣለ ነይሩ። ኢሳያስ ግን ነዚ ኣብ ክንዲ ብልዝብ ብቐልፅምዩ ክፈትሖ ዝተረየ፣ ነዚ ድማ ህዝቢ ኤርትራ ክዛረብ ስለ ዘይከኣለ እምበር ኣፀቢቑ ይፈልጦ እዩ። ምክንያቱ ክዛረቡ እንተመሪፆም እውን ዕጫ ነፋሲት ናይ 1995 መርሸንት ዓዳ ቤቶ ናይ 2005 ክገጥሞም ዝኽእል ምዃኑ ኣይዝንግዑን እዮም። እዚ ጉዳይ እምበኣር ኣብ መወዳእታ ናይቲ ናይ ምዝራብ መሰል ዝውሓት ሰብ እዩ ዝኸውን። ህዝቢ ኣብ ኤርትራ ኢሳያስ ዝበሎ ይብል እምበር ህዝቢ ንኢሳያስ ክተሓሳሰብ ኣይክእልን እዩ። ንትሕሪት ቁሩብ ክመልሰካሞ ሓንቲ ረሲዕያ ዝነበርኩ ኣገዳስነት ቢ ክጠቕሰልካ እታ ብሸሪፎ ትምራሕ ዝነበረት ኮሚቴ ስራሕታ ምሳር ኣኸፈት ሓንቲ ቅዳሕ ካብቲ ንልፊ ንኢሳያስ ሃበቶ። እታ ኮሚቴ ኣኼባ ክካየድ ንኢሳያስ ምስ ተወከሰቶ ንሱ ነቲ ንልፊ ብመንገዲ መራኸቢ ብዙሃን ንህዝቢ ከቃልሑ መደብ ሒዙ ምህላው ገለጸሉ። ብድሕሪኡ ኢሳያስ ንሸሪፎ ትሕዝቶ ናይ ንልፊ ዝውስን ኣነ እየ ክብል ብኣሽካዕላል መለሰሉ። ሸሪፎ ብወገኑ ንሕና ነዚ ሕማም ንምስላት ሓላፍነት ዝሃበና ሃገራዊ ባይቶ እዩ፣ ስለዚ ንሕና ድማ ነዚ ዝተዋህበና ስራሓት ኣፊሽና ንሃገራዊ ባይቶ ኢና ነቕርቦ። ንስኻ እውን ቅዳሕ ተዋሂብካ ስለ ዘሎ ዘለካ ርእቶ ድማ ከተቐርብ ትኽእል ኮይንካ ንርእቶኻ ናይ ምቕባልን ምምፃግን ሓላፍነት ዝውንን ድማ ሃገራዊ ባይቶ እዩ ክብል መለሰሉ።
እዝ ተቆጥረ ኢሳያስ ነቲ ምስ መራኸቡ ብዙሃን ሒዝዎ ዝነበረ ቆፀራ መሰረዞን ንሸሪፎ ድማ ንስኻ ካብሎም ንድሓር ሚኒስተር ኣይኮንካን ክብል ብቁጥዐ መለሰሉ። እዚ እዩ ንኢሳያስ ባህ ዝበሎ ዝሰርሕን ገባርን ሓዳግን። ብመሰረቱ ካብዚ ስርዓት ዝጥቀሙ ብዙሓት ኣባላት ላዕለዋይ መሪሕነት መንግስትን ወታሃደራውያን ኣዘዝትን ኣለው እዮም። እዚኦም ድማ ቢላታት ይውንኑን መካይናት ኣለዎም። ልዑል ደሞዝን ናይ መገሻ ኣባላትን ካልእን ዘውሕሱ ዕሱባት እዮም። ረብሓታቶም ንምክልኻል ድማ ንህላወን ቀፃልነትን ናይቲ ስርዓት ይከላኸሉ። እዚኣቶም ንውልቃዊ ረብሓታቶም ክብሉ ሕልናኦም ሸይጦም ገበነኛ ስርዓት ኣብ ምግልጋል ዝርከቡ ክንዲ ህዝቢ ዘይቀንዘቡ ቋንቋ ህዝቢ ዘይስቆሮም ፀቢባን እዮም። ክንዲ ህዝቢ ከምዘይሓምዎን ብግብሪ ኣርእዮም እዮም። ሩ ኣቦያም ብዛዕባ ህብሪ ኩነታት ኤርትራ እንታይ ክትብል ትኽእል? ክፍሉ ኩነታት ኤርትራ ብኩሉ መዳያቱ ክርአ እንከሎ ኣዝዩ ዘሰክፍን ዘሕዝንን ጥራዩ ክበሃል ዝከኣል። ኣብ ቁጠባዊ መዳይ ምስ ንርኢ ኣብዚ እዋን ህዝቢ ኤርትራ ብሓገዝ ናይ ግብረሰናይ ትካላት ጥራዩ ክነብር ዝኽእል። ምክንያቱ ልዕሊ 300,000 ካብቲ ኣፍራይ ወለዶ ናይታ ሃገር ኣብቲ ብጉልባብ ሃገራዊ ኣገልግሎት ዝፅዋዕ ውሱን ደረት ዘየብሉ ወፍሪ ባርነት ናይቲ ስርዓት ተፀሚዱ ይርከብ ምንለው እዩ። ሰንኪ እዚ ድማ ሕርሻዊ ንጥፈታት ዳርጋ ተቋሪፅሎ ክበሃል ይከኣል። እዚ ስለ ዝኾነ ድማ ካብ ኢዱ ናብ ትኳቦ ምዝርጋሕ ሓሊፉ ህዝቢ ኤርትራ ሎሚ ክገብሮ ዝኽእል የብሎም። እዚ ሓቂ እዚ ድማ ካብ ዓይንና ይሰወረን። ኩሎም ተቐማጦ ከተማታት ባኒ ብክቦን ንምግዛእ ሰዓት ክንደይ ናይ ወጋሕታ ተስዮም ሪጋ ንኽሕዙ ይግደዱ ከም ዘለዉ ንሪኦም ኣለና። ኣብ ማሕበራዊ መዳይ ምስ ንርኢ ካብ ዓፀቦን ጥሜትን ዝተላዕለ ሕማም ኣብ ሕብረተሰብ ሰረውሩ ሰዲዱ ይርከብ። ነዚ ሕማም ንምፍዋስ ይኹን ንምግታእ ብወገን መንግስቲ እኹል ቀረብ ናይ መድሃኒትን ጥዕናዊ ትካላትን የለዎን ክበሃል ይከኣል። ምክንያቱ እቲ ኣብ ኤርትራ ዘሎ ስርዓት ካብ ጥዕናዊ ትካላትን ኣፋውስን ካልእን ንኣብያተ ማእሰርታትን ኣፅዋርን ካልእን ቀዳምነት ዝህብ ስርዓት እዩ። ስለዚ ድማ ኣብ ህፃናትን ኣረጋውያንን ናይ ሞት ወርሒታት ክብ እናበለ ይመፅእ ኣሎ። መንእሰያት እውን ኣብ ሃገራዊ ኣገልግሎት ተፀሚዶም ክምርዓውን ክወዱን ክዝምዱን ዕድል የብሎምን ኩነታት እውን ኣይፍቅደሎምን እዩ። ሰንኪ እዚ ድማ ኣብ ኤርትራ ጥዑይ ማሕበራዊ ህወት ኣሎ ኢልካ ክትዛረብ ዘፀግም እዩ። ኣብ ፖለቲካዊ መዳይ ምስ ንርኢ ድማ ህዝቢ ኤርትራ ሎሚ ኣብ ምልካዊ ማሕንቆ ዝርከብ ህዝቢ እዩ። ሓሚመ፣ ፀሚየ፣ ዓውረ፣ ዓሪቂ ኢሉ ቀንዙ ክገልፅ ዘይክእል ብቅልፅን ተዓምፂቁን ተዓፊን እዩ ዝነፍር ዘሎ። ስለዚ ብሕፅር ዝበለ ገላልፃ ህዝቢ ኤርትራ ኣብ ትሕቲ ስርዓት ኢሳያስ ዝሓልፎ ዘሎ ኩነታት ኣብ ታሪክ ህዝብና ብፍላይ ድማ ኣብ ግዜ መግዛእቲ ዘይተራየ ተርእዮ እዩ። ኣብ ግዜ መግዛእቲ ፅልያን ይኹን ኣብ ግዜ ወታሃደራዊ ምምሕዳር ዓባይ ብሪታንያን ኣብ ግዜ ፌደሬሽንን ንባኒ ሪጋ ሒዙ ኣይፈልጥን እዩ። ስለዚ ህዝቢ ኤርትራ ኣብዚ እዋን ኣብ ትሕቲ ስርዓት ህዝደብ ክሓልፉ ተገዲዱ ዘሎ ኩነታት ዘስደምምን ዘሕዝንን እዩ ክበሃል ዝከኣል። ክቡር ኣቦያም ኣብ መወዳእታ ናብ ህዝቢ ክትመሓላልፎ ትደሊ መልእኽቲ እንተሎ ዕድል ክንህበካ። መወዳእታ ክብሎ ዝደሊ ህዝቢ ኤርትራ ባህጉ ተቆፂኡ ብዘይሓሰቦ ኩነታት ተሳዒሩ ዝርከብ ህዝቢ እዩ። ኣነ ክብሎ ዝደሊ ግን ኣታ ጅግና ህዝቢ ኣጆኻ ድንብርጥ ኣይበልካ፣ ተስፋ ይትኩረት። ዕድመ ምልክን ምልካውያንን ስርዓታት ኣዝዩ ሓፂር እዩ። እዚ ድማ ውህሉ ተመክሮታት ታሪክ ኣጉሊሑ ዘርኢ ሓቂ እዩ። ከም ኣብነታት ናይዚ ድማ ምልካውያን ስርዓታት ሙቡቱ ሰሰሲኮ ናይ ግዜያዊት ዲሞክራሲያዊት ሪፐብሊክ ኮንጎ ኣብ ኣፍሪካ፣ ስርዓት ሳላዛር ኣብ ፖርቹጋልን፣ ቻውሴስኮ ናይ ሩማንያን፣ ፍራንሲስኮ ፍራንኮ ናይ ስፓኛን፣ ሞሶሎኒ ናይ ጣልያንን፣ ሂትለር ናይ ጀርመንን፣ ፖልፖት ናይ ኮምቦዲያን ኩሎም ሓነቕቲ ህዝቢ ነይሮም። ኣብ መወዳእታ ግን ብህዝቦም ብዝነተጎሎም ተቃውሞ ድሕሪ ጸሊም መጋረጃ ታሪክ ተኸዊሎም ተሪፎም እዮም። ንስኻ እውን ህዝቢ ኤርትራ ተስፋ ይትኩረት። ተላዒልካ ንምልክን ብድዓን ደረት እትገብረሉ መዓልቲ ነዊሕ ኣይከውንን እዩ። በዚ ኣጋጣሚ ድማ ንሕልታት ምክልኻል ኤርትራ ኣብ ክንዲ ተኸላኸልቲ ናይቲ ሓነቐ ህዝቡ ዝኾነ ዲክታቶርያዊ ስርዓት ኢሳያስ ትኾኑ ተኸላኸልቲ ናይ ህዝቡኹም ክትኾኑ ኣለኩም ክብሎም ክፈቱ። ታሪክ ከም ዘነፅሮ ኣብ መብዛሕትኡ ክፍልታት ዓለምና ሰራዊት ኣብ ጎድኒ ህዝቢ እዩ ደው ዝብል። ንኣብነት ረሕቕ ከይከድና ኣብ ጎረቤት ሃገር ሱዳን ኣብ 21 ጥቅምቲ 1964 ህዝቢ ኣንጻር ስርዓት ዓቡድ ኣብ ዝተላዕለሉ እዋን ሰራዊትን ፀጥታ ናይቲ ሃገር ምስ ህዝቢ ደው ብምባል ነቲ ዲክታቶርያዊ ስርዓት ኣብ ምእላይ ወሳነ ተራ ተፃዊቱ እዩ። ብተመሳሳሊ ኣብ ግዜ ስርዓት ጃዕፈር ኣልንሜሪ እውን ህዝቢ ኣንጻር ቲ ስርዓት ምስ ተላዕለ ሰራዊት ኣብ ጎድኒ ህዝቢ ደው በለ።
አግራኑን በተመታሳሊ ሰራዊት አጎድን ህዝብ ይደው በመባል ንጨቋን ስርዓት ራዛኽን ባህላዊ አብነት ላይ ዕዙዝ አበርክቶ ገይሩ ምክንያቱ ታሪክ ጽባሕ አይምሕሮን እዩ ዕድመ ጨቋን ስርዓት ሰዓት ክኸውን እንከሎ ዕድመ ፍትሓዊ ስርዓት ግን ክሳብ ምጻእተ ዓለም እዩ ኣብ መወዳእታ ነቶም ኣብሊፆም ብምሕሳቦምን ፅገና ብምሕታቶምን ኣብ ትሕቲ ማሓይሪ ሃለዋት ዘይብሎም በቲ ስርዓት ዝተሰወሩ ተቓለስቲ ብህወቶም እንተልዮም ኣጆኹም ዕድመ ናይዚ ስርዓት ምስኣኽተመ ህዝብኹም ዕምባባታት ሒዙ ክቕበለኩም እዩ ነቶም ብህወት ዘየለኹም ድማ መንግስተ ሰማይ ይዋርስኩም ክብሎም ትፈልጡ ኣቦህያ ኣምባሳደር ሃገረ ኤርትራ ቻይና ነበርን ምክትል ኣቦወንበር ሰልፊ ዲሞክራሲ ኤርትራ ንዝገበርናልካ ዕድሚ ክቢርካ ምሳና ተረኺብካ ኣገዳሲ ጉዳያት ናይ ዓይኒ ምስክርነትካን ተመክሮካን ከተካፍለና ምክኣልካ ብስምናን ብስም ተኸታተልቲ መደብ ቴሌቭዥን ድሃይ ኤርትራ ከነመስግነካ ንፈቱ ይቐኒልና ኣነ እውን ይቐኒል